ንዕናይ ባብኡ ክንኣቱ ዓድና። ዋ! ሄይ ንዕና ዓጣጥውዮ። ንስኻኸ ድሮ ዶ ርሒቕካ? እውይ፣ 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 እውይ። ክንደይ እናሃረፈ፣ ክንደይ እናደለየካ። እውይ፣ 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 እውይ። ጽሩት ዓቕሊ መሊእካን እንከሎ፣ ምጽናሕ ዶ ከሊኣትካ ዓለም ዛጎደሎ? እውይ፣ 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 ዓለም ዛጎደሎ። እውይ፣ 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 ዓለም ዛጎደሎ። መስርሕ ህይወት ወዲ ሰብ ኣብ ዓለም ክመጽእን ካብ ዓለም ክፋኖን ብኢድ ፈጣሪ እምበር ብኢድ ሰብ ኣይኮነን። ካብታ ኣብ ዓለም ዝተፈጠረላ ዓቕሚ ኣዳም በጺሑ ዝሓስብ ኣእምሮን ዘመዛዝን ልቢ ዘጥርየላ ግን ንኣብ ህይወት ዝኾነ ኩሉ ኣብ ኢዱ ይኸውን። እወ፣ ገለን ንዝኾኖ ካብ ሕልና ርሒቑ ንነብሱ ኣብ ስስዐ ይዕቁብ፣ ብዛዕባ ውልቁ እናሓሰበ ኣብ ልቢ ሰብ ከይሓደረ ይሓልፍ። ገለ ድማ ትርጉም ህይወት ብልክዕ ተረዲኡ ሓወይ ሓፍተይ እናበለ ኣብ ትሕቲ ቁጽጽር ትሕትና ንምሉእ ውንኡ ኣሰሊፉ ንዓለም ዝባን ሂቡ ኣብ ልቢ ሰባት ረዚን ዘይርሳዕ ዛንታ ኣጽሒፉ ስሙ ወትሩ ከም ዝዝከር ገይሩ ይሓልፍ። ስለ ዝኾነ ድማ ሎሚ ንዕዙዝ ሕልናዊ ኣበርክቶ ስዉእ ስነ ጥበበኛ ሙሴ ኢዮብ ኣብ ልብና ኣስፊርና ምስክርነት ክብረቱ ኣብ ዓለም እንከሎ ክንህብ ኣብዚ ምሸት ተረኺብና ዘለና። ኣዴኻ ኸ ነቲ ሓውኻ ረኺበንኦ ዶ? ኣበይ ትረኽቦ? ንበይንኹም ጎራሓት እዩ ዝመስለኩም። ሙሴ ጥዑም፣ ለጋስ፣ ለዋህ ምዃኑ እየ ዝፈልጦ። ምንም ነገር ኣመል የብሉ፣ ቅኑዕ፣ ጥዑም ምዃኑ እየ ዝፈልጦ። በቃ ካልእ ዝፈልጠሉ ዋላ ሓደ የለን። እንድዒ ንሙሴ ኣነስ ክገልጾ ዋላ ቃላት እዩ ዝሓጽረኒ። ሰሓቒ፣ ተጻዋቲ፣ ንሰብ ጎዳኢ ኣይኮነን። ሙሴ ከም ሰብ ለዋህ፣ ፈቃር፣ ሰሓቕ ዝፈቱ፣ ጸወታ፣ ምስ ዝኾነ ሰብ ዘይበኣስ፣ ዓቕሊ ዘለዎ፣ ትዕግስተኛ፣ ንሰብ ኣኽባሪ እዩ ሙሴ። ደሓን ምሳ ዘይእትዋ ዳዊት ሓወይ። ሕራይ እትዋ። ከመይ ኢላ እዚኣ? ደሓን። ኣብ ጠባይ ይኹን ኣብ ማቲ ወላ ገጽካ ጠሚቱ ክምልሰልካ ኣይክእልን። ከምዚ ሓፋር ምሻሉ ዋላ ዝኾነ ክዛረበካ ኣይክእልን። ኩሉ ኣብ ከብዱ ዝጸሮ እዩ። ባጤስ እንድዒ ሙሴ ተጻዋታይ ሰሓቓይ እዩ። በቃ ካልእ ክፋኣት የብሉን። ንማንም ሰብሲ ብሓደ ዓይነት እዩ ዝሪኦ። እንትርፎ ሙሴ ክበኣስ ከም ጨካን ሰብ ኣይኮነን በቃ። ከም ሰብ ግን ምቕሉል ልዕሊ ዝኾነ ነገር ኣነ ከም ሰብ። ሓንቲ መዓልቲ ኣብ ዝኾነ ዓይነት ኣጋጣሚ፣ ኣብ ዝኾነ ዓይነት ኩነታት ስኑ ንፍሽኽታ ከዲኑ ዘይፈልጥ ሰብ፣ ዋላ ኣብቲ ዝኸፍአ ኩነታት፣ ዝኸፍአ ንብሎ ብመምዘኒታትና እቲ ዝሓለፍናዮ ጽንክር ዝበለ ኩነት ድዩ ዝህልወካ፣ ሓጎስ ድዩ፣ ሓዘን ድዩ፣ ኤቭሪ ታይም ሙሴ ሓደ ዓይነት ሰብ እዩ። ኩሉ ግዜ ብሰሓቕ ኣሎ፣ ኣብ ጆክ ኣሎ። ሓሪቑ ርእየዮ እንድሕር ኢልካ ንሙሴ፣ እተን ውሑዳት ኢንሲደንትስ ነቲ ስራሕ ንኸዕውት ወይ ንኸሕጎስ ጥራይ። ምስ ሰብ ዘለዎ ፍቕሪ ከኣ ብጣዕሚ ጽቡቕ ነይሩ። ሙሴ ንኹሉ ደይሓገዞ ኣርቲስት ይኹን ዋላ ኣርቲስት ደይኮነ ሰባት ገለ ብዙሕ ነገር ይሕግዝ ነይሩ እዩ። ሓላል ሙሴ ፍሽኽታ ኣመሉ ስኑ ዘይከድን ንኹሉ ሓወይ ሓብተይ ሰሓቕ። ምስ ሰብ ሕውስ እዩ፣ ኣብ ስርሑ ግዱስ እዩ። ኮታስ ፈቃር እዩ። ሙሴ ክንገልጾ ከለና ፈቃር እዩ በቃ። ምስ ዝኾነ ሰብ ሕውስ፣ ሰሓቒ። ለዋህ እዩ፣ ምሽክን እዩ፣ በጻሕ እዩ። ኣብ ሓጎስ ናይ ሰብ ይኹን ኣብ ሓዘን ናይ ሰብ ይኹን ኣብ ዝኾነ ነገር በቃ ቀልጢፉ በጻሓይ እዩ። ኣኽባሪ ስርሑ፣ ፍሉይ ፍቕሪ ኣብቲ ሞያ ከም ዘለዎ ክገልጽ እደሊ። ኣያታቱ የኽብር። ብጣዕሚ ደፊሩ ከማን ክዛረብ ዘይክእል ሰባት እዩ። ኣብቶም ተላሃይቲ ከዓ ካብቶም ፍቱዋት እንዳኾነ ዝመፀ ተላሃያይ እዩ ነይሩ። ንዓይ ወዲ ጉጅለይ ነይሩ፣ ካብ ብህፃንነትና ብንኣሽቱና ማለት እዩ። ግን ኣብ ስራሕ ደይደክም፣ ደይስልችዎ፣ ጸገምካ ዝርድኣልካ። ሙሴ እንድሕር ክገልጾ ኮይነሲ፣ ኣነ ከምዚ ምሻሎ፣ ልቢ ናይ ውሽጢ ልበይ ምልኣት ኣይመልኣለይን። ምኽንያቱ ልሳንሲ ካብ ልቢ እዩ ዝዛረብ እዩ ዝበሃል፣ ምሽ? ምልኣት ልቢ እዩ ዝዛረብ። ንዓይ ግን ኣይመልኣለይን እዩ። ምኽንያቱስ እቲ ብልበይ ዘሎስ ብቓላት ከውፅኦ እውን ኣይክእልን እየ። ተድልየና እኮ ኢኻ፣ ተድልየና ኢኻ ታ ሙሴ። ኣለኹ እባ በለና፣ ልብና ከይህሰ። ምትሕቑቋፍ ዝልማድካ በዓል ዓሚቕ ፍቕሪ፣ ረዚን ዋጋ እኳ እዩ ነይሩካ ኣብዛ ምድሪ። ንዓባ ንዓይ። ኣብ ዓለም ብፍቕርን ክብርን ሰባት ልባዊ ዝኽሪ ክህቡኻ ካብዚ ዝዓቢ ጸጋ የለን። ሙሴ ድማ እንሆ ሳላቲ ኪነ ጥበባዊ ዕዮታቱ ኣብ ማሕበራዊ ህይወት ናይ ሰባት ኣትዩ ዝገበሮ ሕልናዊ ወፈያ ሎሚ ንዘንተ እለት ናይ ልብና ሰብ ምዃኑ ኩልና ብኣእምሮን ብልብን ብሓደ ቅኒት ነፍቅረካ ንብሎ ኣለና። ኣብ ዓለም ጎደሎ ንዕኡ ዝመስል ሰብ ክንስእን ልብና ከቢድ ጓሂ እኳ ተፈጠረሉ፣ ውርዙይ ሕልናዊ ኣካይድኡ ኣብ ውሽጥና ስሪጽዎ ዘሎ ናይ ምትሕቑቓፍ መንፈስ እናረኣና፣ እንኳዕ ተፈጠረ፣ እንኳዕ ንዋያ ኣይኮነ እናበልና ግን ንጸናናዕ። ካብ ዓለም ዝገፍሕ ልቦና ሒዝካ፣ ንስኻ ኸሓሊፍካ ዶ ፍቕሪ ገዲፍካ? ተላሃያይ ጥራሕ ዘይኮነስ ከም ኣርቲስት ናብ ኩሉ ክጻፋዕ ዝኽእል ሰብ ኢለ ዝኣምን ዝነበርኩ ሰብ እዩ ነይሩ። ንፉዕ ተላሃያይ፣ ንፉዕ ተዋስኣይ ከም ዝነበረ ኩልና ንፈልጦ እዩ። ኣበርክትኡ ኣብዛ ሃገር እዚ ከም ንእሽቶ መንእሰይ መጠን ብዙሕ ትጽቢት ነይሩና እዩ፣ ግን ተኾሊፉ። ከም ሰብ ግን ሙሴ ኣብ ኣርቲ ሕልሚ ዝነበሮ ሰብ እዩ። ብፍላይ ኣብ ተዋስኦ ሕልሚ ዝነበሮ ሰብ እዩ። ከምዚ ብዙሕ ነገር ዘይተፈተሸ ሙሴ ኣሎ። ንኣብነት ኣብ ርግቢት ኖህ ሰሪሑ ኣሎ፣ ዓለም ገዛ ክራይ፣ ብዙሕ ነገር፣ ኣብ ብዙሓት ምሳይ ከኣ ኣብ ክልተ ሰለስተ ኮሜዲ ሰሪሑ ኣሎ። ግን ሙሴ ገና ከይተፈተሸ፣ ሙሴስ ላይብረሪ ነይሩ። ላይብረሪ፣ ብሓጺሩስ ላይብረሪ ነይሩ። ካብቲ ላይብረሪ ናቱስ ወላ ሓንቲ መጽሓፍ ከየንበብና ምማቱ ኣነ ይሓዝን። ወላ ሓንቲ መጽሓፍ። ኣያ፣ እታ ሽም ደይ መሓዝ እንድያ፣ ሓዋሪ ሰላም እየ። ወይለ፣ ሓዋሪ ሰላም ዲኻ? ወይ፣ ኣይሽርብ እንድያ ኢላትኒ እዛ ገዛ። ንስኹም ከ መን ኢኹም? ኣነ በርሄ፣ ዋና ገዛ እየ ኣነ። ወለ፣ ኣይኳዕናን ሰብኣይ እንዲኹም ዳታ። ኣይ፣ ብሩኽ ገዛ ኢኻ ትመስል። ዋ፣ ከመይ ዳ? ንዓስኪ፣ ንዓስኪ፣ ሰላም፣ ኣንቲ ሰላም። ምግናን ዘይኮነ፣ ብዓብዩ ሓደ ኣብ ኩሉ ንጥፈታት ናይ ስነ ጥበብ ዝነጥፍ፣ ዋላ ንምዝርዛር ድከኣል ማለት እዩ። ኣብ ኮሜዲ ተበልካ ሙሴ፣ ኣብ ናይ ተዋስኦ ተበልካ ሙሴ፣ ኣብ ናይ ሳዕስዒት ተበልካ ሙሴ፣ ዋላ ኣብ ደርፊ እውን ከምኡ ኣይቆጸሎን እምበር፣ ነዊሕ ዕላላት ኣስፊሕና ንዕልል ነርና ኢና ሓደ ቅነ ማለት እዩ ብዛዕባ ደርፊ እውን። ኣብ ስርሑ ዕዉት ብርቂ ዝኾነ ሳዕሳዒ፣ ኣዝዩ ተባዕታይ ዝኾነ ተዋሳኣይ መጺና። ንዓይ ደራፋይ ኣይነበረን ሙሴ፣ ተዋሳኣይ፣ ኣሜዚንግ ኮሜድያን፣ ንፉዕ ሳዕሳዓይ ጥራይ እዩ ነይሩ። ኣብኡ ክደርፍ ምስ ረኣኽዎ፣ ካባይ ጀሚርካ እቶም ኣብኡ ዝነበርና ወዲ ቀሪን፣ ቶማስ፣ ገለ ኩልና ኢደ ኢድካ ኢልና ሓንቲ ደርፊ ክንሰርሕ ገለ ተባሂልና፣ ዓቕሙ ስለ ዝረኣና ማለት እዩ። ስለዚ ንእግረ መገደይ ንፉዕ ደራፋይ እውን እዩ ነይሩ። ክእለት ናይ ደርፊ ኣለዎ፣ ብጣዕሚ ክደርፍ ዝኽእል ዓብዪ ሞያ ዘለዎ እዩ። ከምኡ ተዋስኦ፣ ብፍላይ ተዋስኦ ዘመስከረሉ እዩ። ብጣዕሚ ከምኡ ክኢላ እዩ። ኣብ ትልሂት እውን ዘቤስት እየ ዝብሎ፣ ናይ ዓድና ዘቤስት ክብሎ ይኽእል እየ። ማለት ሙሴ ዓብዪ ስራሕ ክሰርሖ ዝደልዩስ መዓት ሕልምታት ነይሩ። ዓቢ ሕልሚ ሓሊሙስ ካብ፣ ከምዚ ክብለካ ዝጸናሕኩ፣ ካብ ሃገርሲ ኣህጉራዊ ስራሕ ንምስራሕ፣ ኣህጉራዊ ተወዳዳርነት ንምፍራይ በሊሕ ዳይሬክተር እዩ። ኣብ ሞያ ኣብቲ ዓውዲ ትልሂት ዝበሃልሲ በሊሕ ኮሪዮግራፈር እዩ። ቀመም ምሽ ኣሎ ኣብ ኩሉ ነገር ተእትዎ፣ ኣብ ኩሉ በቃ ከምኡ ማለት እዩ። ምኽንያቱ ንፉዕ ሳዕሳዓይ እዩ፣ ተዋሳኣይ እዩ፣ ይደርፍ ከኣ እዩ። ኣብ ትልሂት ጥራሕ ዝበዝሕ ሰብ ክፈልጦ ይኽእል ይኸውን። ናይ ምውሳእ ግን ሕሉፍ ዝኾነ ብቕዓት ዝነበሮ ተዋሳኣይ እዩ። ንፉዕ ተዋሳኣይ እዩ። ኣብ ተዋስኦ ምሳይ እውን ሰሪሑ ኣሎ። ኣብ ብዙሕ ተዋስኦታት ኮሜድያን እዩ። ናይ ሲረስ ተዋሳኣይ ፊልም እዩ። እንደገና ኣብ ካልእ ነገር ክንሪኦ ከለና ኣብ ትልሂት ዝዓበየ ክእለት ዘለዎ፣ ናይ ኩሉ ብሄራት ክስዕስዓልካ ዝኽእል፣ ናይ ኩሉ ዝኾነ ነገር ክኾነልካ ዝኽእል ሙሴ። ንዓና ጥራይ ኣይኮነን ጠፊኡና ሙሴ። ሙሴ ብሓፈሻ ነቲ ስነ ጥበብ ሃስይዎ እዩ። ኣብ ስነ ጥበብ ከምዚኦም ሰባት ትረክብ ዲኻ? ኣብ ኩሉ ዝሳተፉልካ። ኣብ ምንታይ እሞ ኣብ ስዕስዒት ትሳተፍ፣ ኣብ ዝኾነ ይኹን፣ ኣብ ከበሮ፣ ኣብ ኮሜዲ፣ ኣብ ትራጀዲ፣ ኣብ ዝኾነ ይኹን ተዋስኦታት ገለ ዝሳተፈልካ ከምዚ ዓይነት ኣብ ብዙሕ ናይ መዳያት ናይ ስነ ጥበብ ዝሳተፍ ሰብ ኣይትረክብን ኢኻ። ዋላ ሓዳሽ ደርፊ፣ ሓድሽ ስራሕ መጺካስ፣ ሓድሽ ነገር ክምህዝ ኣይጽግሞን እዩ ነይሩ። እወ፣ ሰብ ንህይወት ሰባት ኣብ ምዕርራይ ዝግብኦ እንተገበረ፣ ዋላ 1000 ግዜ ንሱ ይተሃሰ፣ ማንም ክረኽቦ ዘይክእል ናይ ውሑዳት ጸጋ ጥራይ እዩ። ሙሴ ድማ ብዕዩኡን ብልዙብ ኣካይድኡን ሓደ ካብቶም ከም መስትያት ኮይኖም ምስልና ኣብ ምርኣይ ዝሓገዙና ዓቢ ሓድጊ ጥበብ ዝገደፈ ስነ ጥበባዊ እዩ። ሙሴ ፍቕሪ እዩ፣ ስራሕ እዩ፣ ትልሂት እዩ፣ ዳይሬክተር እዩ። ደረጃ ዳይሬክተር እውን ክትመርጾ ትኽእል ሰብ እዩ። ምኽንያቱ ኣይሓርቕን እዩ። እስኻ እንታይ ደሊኻ ኣለኻ ካብ ገጽካ እዩ ዝፈልጠካ። ድሕር ደኺምካ ከማን ንዓ ቻንቾ ዕርፍ ባዕልና ክንገብሮ ኢና ዝብለካ ግዜ ኣነ እፈልጥ እየ፣ ብዙሕ ግዜ ነይሩ። ሙሴ እዚኣ ስርሓላ እወ፣ ሰብ ወሲድካ ወዳእያ እንድሕር ኢልካ ወዲእዋ እዩ ዝወርድ። ማዕረ ከምዚ ኣበርክቶ እዩ ነይሩ። ከምቲ ስቴፕ እንዳዓበየ እዩ መጺኡ። ኣብ ዞባታት ተወዳዳርነት ኣጥርዩ፣ ከም ሰቡ ተወዳዲሩ ኣብ ቀዳማይ ኣብ ካልኣይ ደረጃ በጺሑ እዩ። ልዕሊ እዚ ኸኣ ብኣህጉር ደረጃ ሲ ካብ ኤርትራ ወጻኢ ብደረጃ ኣህጉርና ኣፍሪቃ፣ ካብኡ ሓሊፉ ድማ ብደረጃ ዓለም ተወዳዳሪ ክኸውን ዝሓስብ ዝነበረ እዩ። ሰለስተ ውህበት ኣብ ሓደ ኣካል ብሓንሳብ ክጠፍእ ከሎ የሕዝነካ እዩ። እሞ ኸኣ ኣብቲ ዘይግብኦ ግዜ ንዓይ ማለት እዩ። ኣምላኽ ናቱ ስራሕ ኣለዎ። ንዓይ ግን ብዙሕ ነገር ከፍሪ ዝጽበዮ ዝነበርኩ ሰብ ስለ ዝኾንኩ። ኣበርክቶ ክገብር ትጽቢት ዝነበሮ እዩ። ዝኾነ ይኹን ሰብሲ እታ ሃገር ኣበርክትኡ ካልእ ትጽቢት እዩ ነይሩና፣ ከምቲ ንእሽተን መንእሰይ ምዃኑ። ስጋብ እዚ ሕጂ ከኣ ጽቡቕ ስራሕ ሰሪሑ፣ ጽቡቕ ኣበርክቶ ገይሩ እዩ። ግን ዋላ እንተገበረ፣ ብዙሕ ራእይን ሕልምን ዘለዎ ሰብ እዩ ነይሩ። ሕጂ ኣርት ኣይጸገበሉን፣ ንዓና እውን ሃሲና እዩ ማለት እዩ። ንስነ ጥበብ እውን ተሃስዩ እዩ በቃ። ሓደ ሰብ ኣይኮነን ጎዲልና፣ ክንዲ ብዙሕ እዩ። ክገብሮ ዝግብኦ ብዙሕ ነገር ይሓልሞ ነይሩ ማለት እዩ። እወ፣ ምስሊ ፍቕሪ፣ ምስሊ ሕውነት፣ ምስሊ ምትሕቑቓፍን ምስሊ ምክብባርን ዘርኣየና፣ ወትሩ ብልብና እናተሓደሰ ከንብሮ ዝኽእል ዓሚቕ ፍቕሪ ዝገደፈ ረዚን ሰብ እዩ። ንስኻኸ ድሮ ዶ ርሒቕካ? እውይ፣ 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 እውይ። ክንደይ እናሃረፈ፣ ክንደይ እናደለየካ፣ እውይ፣ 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 እውይ። ጽሩት ዓቕሊ መሊእካ እንከሎ፣ ምጽናሕ ዶ ከሊኣትካ ዓለም ዛጎደሎ? እውይ፣ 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 ዓለም ዛጎደሎ። እውይ፣ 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 ዓለም ዛጎደሎ። ብኸመይ ዝብል እንተሎ ድማ፣ መን ካባና እሞ ብፍሽኽትኡ ዘይተዓንገለ? መን ካባና እሞ ብዋዝኡ ሰሓቕ ዘይተቐለበ? መን ካባና እሞ ብርግኣቱ ደሓን ይእቶ እናበለ ትምኒቱ ዘይሃበ? መን ካባና እሞ ንሰባት ኣብ ዝተፈላለየ ናይ ሓጎስ ይኹን ናይ ሓዘን ኣጋጣሚታት ዓቕሙ ንምውፋይ ዘርእዮ ሃለኽለኽ ርእዩ ንኣድናቖቱ ኢዱ ዘይሰብሰበ? ምናልባት ኩሉ ግዜ ትርእያ ወርሒ ድምቕቲ ስለ ዘይኮነት፣ ኣፍ ኣውጺና ብህይወት እንከሎ ዋላ እዚ ኢኻ ኣይንበሎ፣ ድሕሪ ዕረፍቱ ግን ኣብ ምስኣኑ መሊሱ ክደምቕ ንርእዮ ኣለና። እወ፣ ድምቀት ክብሪ፣ ድምቀት ሓበን፣ ድምቀት ጥበብ ኣብ ልቢ ነፍሲ ወከፍና እንሆ ይኹሕኩሕ። ሙሴ ብሓፈሻ ንዓለም፣ ብፍላይ ድማ ንዓና ብዙሕ እዩ ነይሩ። እወ፣ እቲ ብዙሕ ዘይረኸበ ንብዙሓት ሰባት ብዙሕ ገይሩ ዝሓለፈ ሰብ። ሕልፌና ተበደለ ኣሎ ድዩ? ወይ ኣደይ ድማ። ዋ። መሐጎሰይ። እዋይ። እዋይ። ትሪኤ ኣለኻ? ሙሴ ኸኣ ኣብ ትልሂት ዓቢ ተራ እዩ ነይሩ። ክልሀ ጥራሕ ዘይኮነ ክኣሊ እውን ዝኽእል ሰብ እዩ ነይሩ። ኣነ በዚ እየ ዝጥምቶ ነይሩ። ስነ ጥበብ በቃ ዓንዲ ሕቖ ተሰይሩ እየ ክብሎ ዝደሊ ኣነ። ብጣዕሚ እንታይ ተልካንሲ እንድዒ ናይ ሙሴሲ ኣነ እንድዒ ከምዚ ኣምላኽስ ፍሉይ ይህቦ ታለንት የድል። ወላ ዝኾነ ነገር ኮፕ ገይሩ እዩ ዘምጽኣ። መዓት ሕልምታት ነይርዎ። ኣብ ተዋስኦስ ብዙሕ ነገር ክቕይር፣ ብዙሕ ዓቕሚ ከም ዘለዎ ይፈልጥ ነይረ ኣነ። ግን ኣብዚ ሰዓት እዚሲ ኣብቲ ናይ መወዳእታ ተስፋ ዝነበሮ እዩ። ሙሴ ክእለ ካብ ስነ ጥበብ ማለት ሓደ ክፋል ናይ ስነ ጥበብ ተኣልዩ ማለት እዩ። ስነ ጥበብ ከሲሩ፣ እቲ ሕብረተሰብ ናይ ስነ ጥበብ ከሲሩ። ሙሴ ካብ ስነ ጥበብ ምእላዩ በስ በቃ፣ ማራ ሃስያ እዩ፣ ብጣዕሚ እዩ ሃስያ። ምኽንያቱ እሱ ክገብሮ ንኽእል፣ እሱ ዝገብሮም ዝነበረ ብዙሕ ነገራት እዩ። ክሳእ ይኽእል፣ ክሳዕሳዕ ይኽእል። እሞ ሎሚ ንዋጋ ትዕግስቱን ንዋጋ ጥበባዊ ዕዮታቱን ንዋጋ ኣባና ዝገበሮ ከቢድ ሕልናዊ ተሳትፎኡን እንምስክረላ ኣጋጣሚ ጥራይ ዘይኮነ፣ ኢደይ ኢድካ ኢልና ብዓቕምና ዓቕምና ነርእየላ መዓልቲ እውን እያ። ምኽንያቱ ኣባና ዓቕሙ ዘርእየላን ስለ ዝኾነን፣ ንሕና ድማ ዓቕምና ነርእየላ ባይታ ስለ ዝፈጠረን። ኣብ ዓውዲ ድራማ ካልእ ሕልምታት ነይርዎ እዩ። ኣብ ዓውዲ ደርፊ እውን ከምኡ ዓይነት ሕልምታት ነይርዎ እዩ። ሕጂ ሓደ ፓርት ናይ ካብዞም ሰለስተ ዓውድታት ሓደ ፓርት ኣልዒለ እየ ዝዛረብ ዘለኹ። ሞያ ትልሂት ይብል ኣለኹ ምሽ? ስለዚ ሲ ኣብዞም 33 ዓመቱ ነዚኦም ገና በቲ ዓውዲ ትልሂት ከማን ኣብ ሓደ ዓውዲ ከይበጽሐ፣ ነቲ ዝሓልሞ ሕልምታት ከይተግበረ ተኾሊፉና። ሙሴ ካብ ስነ ጥበብ ምእላዩ በስ በቃ፣ ማራ ሃስያ እዩ፣ ብጣዕሚ እዩ ሃስያ። ምኽንያቱ እሱ ክገብሮ ንኽእል፣ እሱ ዝገብሮም ዝነበረ ብዙሕ ነገራት እዩ። ክሳእ ይኽእል፣ ክሳዕሳዕ ይኽእል፣ ካብ ዝንእሽተይ ስጋብ ዝለዓለ መድረኻት ተሳቲፉ እዩ፣ ግቡእ ገይሩ እዩ። ሕልምታት ከኣ ብዙሕ ሕልምታት ነይርዎ። ብኸምዚ ክፍለየካ ግን ብጣዕሚ እዩ ዘሕዝነካ። ሕማቕ ስራሕ ኣይፈቱን። ብዛዕባ ኣርቲ ክህሰ ኸኣ ኣይፈቱን እዩ ነይሩ። ሰዓሳዓይን ኣርቲስትን ክህሰ ከም ዘይብሉ እዩ ዝኣምን ነይሩ። ሙሴ ካብቶም ዝመጹ መንእሰያት እቲ ብልዑል ዓቕሚ ንሪኦ ሰባት ኢና ነይሩ። ተመለስ እባ ተመለስ ናየ። ተዘሚተ ይብል ኣሎ ጥበብ፣ ኣበይ ኣቢሉ ይብል ኣሎ ዝሰብ። ካብ ዓለም ዝገፍሕ ልቦና ሒዝካ፣ ንስኻ ኸሓሊፍካ ዶ ፍቕሪ ገዲፍካ? ሕራይ እስኪ፣ ሕራይ እስኪ፣ ሕራይ፣ ሕራይ፣ ሕራይ። ተዘሚተ ይብል ኣሎ ጥበብ፣ ኣበይ ኣቢሉ ይብል ኣሎ ዝሰብ። ካብ ዓለም ዝገፍሕ ልቦና ሒዝካ፣ ንስኻ ኸሓሊፍካ ዶ ፍቕሪ ገዲፍካ? እውይ ተመለስ እባ፣ እውይ ኣለኹ በልባ፣ እውይ እውይ ተመለስ እባ፣ እውይ እውይ ኣለኹ በልባ። እሞ እንታይ ኢና ክንሓስብ ዘለና? ሙሴ ሙሉእ ልቢ ሂብና። ማለት ስድራ ኣለዎ እንድዩ ንሙሴ፣ ፋሚሊ ኣለዎ፣ ሓዳር ኣለዎ፣ ቆልዓ ኣላቶ። ገና ዓመት ዘይመልአት ቆልዓ ገዲፍልና ኣሎ። እዚአን ከ እንታይ ይኾና? ናህና ሓዳራ፣ ናህና ሓደራ እዩ። እዛ ቆልዓ ገዲፍዋ ዘሎ ድማ ሕጂ ንዓና ካባይ ጀሚርካ ንኹላትና በብወገንና ስጋብ ዘለና ብዕድመ ማለት እዩ ክንሕግዝ፣ ኣብ ውሽጥን ኣብ ደገን ዘለና ስነ ጥበባውያን ኤርትራውያን ኩሉ ብሓፈሻ ህዝቢ ማለት እዩ ይላቦ። እግዚኣብሄር ይሓልዎ ማለት እዩ። ኩላትና ከኣ ብዘለናዮ ኢደ ኢድካ ክንበል። ከመይ ኢሉ ከይዱ ስጋብ ሕጂ ዝስምዓኒ ስምዒት እዚ ክብሎ ኣይክእልን እየ። ዘይኣምኖ ነገር እዩ ኮይኑ ዘሎ፣ ግን ህይወት ከኣ ገዲፉ ኣሎ። ኩልና ግዴታና እዩ ኢለ ይሓስብ እየ። ኢደ ኢድካ ንበል። ውላድ ኣላቶ፣ በዓል ሓዳር እዩ። ጅግና ሙሴ በብዓቕምና በብታ ንኽእላ ዓቕሚ ደለና ክንሕግዞስ በቃ ናይ ኩላትና ለበዋ ክኸውን ኣለዎ። ኩላህና ስነ ጥበባውያን፣ ብፍላይ ስነ ጥበባውያን ዓድና፣ ካልኦት ከኣ ስነ ጥበባውያን ኣፍቀርቲ ኣብ ውሽጢ ሃገር ዘለኹም፣ ኣብ ውሽጢ ከተማ ዘለኹም ሓገዝ ክትገብሩ በዚ ኣጋጣሚ እላበወኩም። ጓሉን ንበዓልቲ ቤቱን ማለት እዩ፣ ኩላትና ኣርቲስት ክንሕግዞ። ነዛ ገዲፍዋ ዘሎ ህፃን ክትዓብየሉ ትኽእል ሓገዛት ክንገብረላ፣ በዓልቲ ቤቱ ክንድግፋ ይግብኣና እዩ። ኩላህና ሓገዝናስ ከነበርክት ኣለና። ኩላህና ኣርቲስት ሓገዝ ክገብር ክኽእል ኣለዎ። ኩሉ ሰብ በብዝዓቕሙ በብዘለዎ ነገር ናይ ብሓቂ ነዚ ኣጋጢምዎ ዘሎ ክንሕግዝ ካባይ ጀሚርካ ነብሰ ወከፍ እጃሙ ከበርክት ይጽውዕ። ገለ ሓገዝ ጌርናሲ ሓደ ቁሩብ ነታ ቆልዓ ቁሩብሲ ገለ ታተይ መበሊ ዝኸውን ገለ ክንሕግዛሲ እዚኣ ድላዋ። እዚ ኩሉ ትገብሩልና ዘለኹም ብእውነት ኣብ ቅድሚ ኣምላኽ ኩሉ ነገርሲ ብጣዕሚ ተሓጒሰ፣ ሓዘነይ ከዓ ደቢስኩምኒ ኢኹም። ክብረት ይሃብኩም። ብደገ ይኹን ብውሽጢ ዘለኹም ብጣዕሚ የመስግነኩም። ናይ ሙሴስ መግለጺ የድልየና። ክዛረብ ኣይክእልን። ንስኻ ኸሓሊፍካ ዶ ፍቕሪ ገዲፍካ? ተዘሚተ ይብል ኣሎ ጥበብ፣ ኣበይ ኣቢሉ ይብል ኣሎ ዝሰብ። ካብ ዓለም ዝገፍሕ ልቦና ሒዝካ፣ ንስኻ ኸሓሊፍካ ዶ ፍቕሪ ገዲፍካ? እውይ ተመለስ እባ፣ እውይ ኣለኹ በልባ፣ እውይ እውይ ተመለስ እባ፣ እውይ እውይ ኣለኹ በልባ።